ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 11 ሰነ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ እየ። ፈለማ ኣርእስተ ዜና። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ናቕፋ ምስ ሰራሕተኛታት ትካላት መንግስቲ ርክብ ኣካይዳ። ኣመሓዳሪ ዞባ ጋሽ ባርካ ኣብ ምድንፋዕ ንግዳዊ ክረምታዊ ሕርሻን መዓላ መሬትን ዘተኮረ ርክብ ኣብ ጎልጅ ኣካይዱ። ኣብ ምምሕዳር ከባቢ ምለዛናይ ብተሳትፎ ኮም ሓዳስ ቤት ትምህርቲ ትህነጽ ኣላ። ባይቶ ጸጥታ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኩሲ ክትግበር ውሳኔ ኣሕሊፉ። ኣሜሪካ ኣብ ምዕራብ ኣፍሪቃዊት ሃገር ኒጀር ኣስፊራቶ ዝጸንሐት ሰራዊት ከተውጽእ ጀሚራ። ሩስያን ህዝባዊት ሪፓብሊክ ቻይናን መስርሕ ትግባረ ዝኸተምኦ ስምምዓት ንምቅልጣፍ ይሰርሓ ከም ዘለዋ ኣፍሊጠን። ኣብ ዝርዝራቱ ክንሰግር፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ናቕፋ ምስ ሰራሕተኛታት ትካላት መንግስቲ ኣብ ሓፈሻዊ ገስጋስ መደባት ልምዓት ናይቲ ዞባ ዘተኮረ ርክብ ኣካይዳ። ወኪል ኤሪና ደምሳስ ጸጋይ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብ8 ሰነ ምስ ኣብ ንኡስ ዞባ ናቕፋ ዝነጥፉ ሰራሕተኛታት ትካላት መንግስቲ ኣብ ሓፈሻዊ ገስጋስ ልምዓት ናይቲ ዞባ፣ ብፍላይ ድማ ኣብ መደባት ምዕቃብ ማይን ሓመድን ተመዝጊቡ ዘሎ ገስጋስን ናይ መጻኢ መደባትን ዘተኮረ ርክብ ኣካይዳ። ወይዘሮ ኣስመረት ኣብ ዝሃበቶ መግለጺ፣ ድሮ ተሃኒጸን ዘለዋ ከዘንቲ ማይ ፈጢረንኦ ዘለዋ መስተርሆ ብቐሊሉ ከም ዘይረአ ብምጥቃስ፣ ህዝቢ ምስ ሓይልታት ምክልኻል ተወሃሂዱ ናይ ዘካየዶ ዘሎ ንጥፈታት ምህናጽ ከዘንቲ ማይ ውጽኢት ኣብ ባይታ ይረአ ስለ ዘሎ፣ ብዝሓየለ መልክዑ ክድፍኣሉ ምዃኑ ኣገንዚባ። ካብ ክፍሊ ሕርሻን መሬትን ዞባ ኣቶ ሕሩይ ዮውሃንስ ብወገኑ፣ ኣብ 2024 25 ኣብ ንኡስ ዞባ ናቕፋ ኣብ ሽዱሽተ ምምሕዳራት ከባቢ ሸሞንተ መጠነ ንኡስ ዲጋታት ንምህናጽ፣ 261 ሄክታር ክለምዕ ዝኽእል መእለዪ ውሕጅ ንምስራሕ፣ 515 ሄክታር ዝሽፍን ንጥፈታት ምፍዋስ ማይ ኩዕታት ንምስልሳል፣ ኣብ ሸውዓተ ምምሕዳራት ከባቢ 626,000 መበቆላዊ ኣግራብ ንምትካል፣ ከምኡውን ኣብ ሕዳይ፣ ዒላ ጽልምን ትክሰን መጽናዕቲ ምንጪ ማይ ንምክያድ መደብ ከም ዘሎ ሓቢሩ። ወይዘሮ ኣስመረት ኣስዒባ፣ ኣብ ንኡስ ዞባታት ናቕፋን ኣፍዓበትን ብኣሃዱታት ሓይልታት ምክልኻል ዝካየድ ዘሎ ንጥፈታት ምዕቃብ ሓመድን ማይን፣ ከምኡውን ምጽጋንን ምግፋሕን ናይ ሓመድ ጽርግያታት ብምዕዛብ፣ ምስ መራሕቲ ናይቲ ስራሕ ሓሳብ ተለዋዊጣ። ብዘይካዚ፣ ቀረብ ማይ ህዝብን ልምዓት ሕርሻን ንምውሓስ፣ ኣብ ምምሕዳር ከባቢ ማይ ሓባር ንኡስ ዞባ ጊንዳዕ ትህነጽ ዘላ መጠን ንኡስ ዲጋ ኣብ ዝበጽሓትሉ፣ ንተግበርትን ኣወሃሃድትን ናይቲ መደብ ኣተባቢዓ። ሓረስቶት ምህርቶም ንምድንፋዕ ኣብ ዘካየድዎ ጻዕሪ፣ ኣብ ምሕደራን ተጠቃምነት መሬትን ዕቱባት ክኾኑ ኣመሓዳሪ ዞባ ጋሽ ባርካ ጸዊዑ። ምስ ሓረስቶት ንኡስ ዞባ ጎልጅ ንዝገበሮ ርክብ ብዝምልከት ወኪል ኤሪና ዳዊት መሃንሾ ዘዳለዎ ዜናዊ ጸብጻብ ኣሎ። ዳናይት ገብረሂወት ከተቕርቦ እያ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ኣብ ምድንፋዕ ንግዳዊ ክረምታዊ ሕርሻ ከምኡውን ምሕደራን መዓላን ናይ ሕርሻ መሬት ዘተኮረ ርክብ ብ7 ሰነ ምስ ሓረስቶት ንኡስ ዞባ ጎልጅ ኣካይዱ። እቲ ንኡስ ዞባ ሰፊሕ ክረምታዊ ሕርሻ ዝካየደሉን ዓበይቲ ሓረስቶት ብመልክዕ ንግዳዊ ክረምታዊ ሕርሻ ዝነጥፍሉን ምዃኑ ዝጠቐሰ ኣምባሳደር ማሕሙድ፣ ሓረስቶት ሕርሻዊ ምህርቲ ንምዕባይ ክገብርዎ ዝግባእ ጻዕርን ኣብ ምሕደራን መዓላን መሬት ክሰዓቡ ዝግብኦም መምርሒታትን ብዝምልከት ቀጻሊ ርክብ ምክያድ ኣገዳስነቱ ዕዙዝ ከም ዝኾነ ብምጥቃስ፣ ሓረስቶት ዝውንንዎ ናይ ሕርሻ መሬት ብግቡእ ከመሓድሩን ግቡኣቶም ኣማሊኦም ድሕነት ኣከባቢ ኣብ ግምት ብዘእተወ ኣገባብ ከልምዑን ኣዘኻኺሮም። ሕርሻዊ ምህርቲ ንምድንፋዕ ስፍሓት መሬት ንበይኑ ወሳኒ ከም ዘይኮነ ዝጠቐሰ ኣምባሳደር ማሕሙድ፣ ሓረስቶት ኣብ ክንዲ ኣብ ስፍሓት ዝሕረስ መሬት ጥራይ፣ ኣብቶም እቶታውነት ዘኻዕብቱ ሜላታትን ኣገባባትን ማሕረስ ከተኩሩ፣ ከምኡውን ዝውንንዎ መሬት ብግቡእ ኣመሓዲሮም፣ ኣብ ዝተፈቕደ መዓላ ጥራይ ብምውዓል፣ ዓይነትን መጠንን ፍርያት ንምዕባይ ክሰርሑ ኣተሓሳሲቦም። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘሚካኤል ብወገኑ፣ ምሕደራን ተጠቃምነትን መሬት ልዑል ጥንቃቐን ተገዳስነትን ከም ዝሓትት ብምጥቃስ፣ ኣብ ገለ ሓረስቶት ዝረአ ዘይሕጋዊ ዋንነት መሬት ሕርሻን ልዑል መጠን ብርሰት ኣግራብን ክውገድ ኣዘኻኺሩ። ሓረስቶት ድማ እቲ ርክብ ኣብ መዓላን ተጠቃምነትን ክረምታዊ ሕርሻ ዝጸንሖም መረዳእታ ዘዕብን ኣብ ምሕደራ መሬት ዝጸንሐ ጉድለታት ንምእራም ዝሕግዝን ምዃኑ ክድፋእሉ ብምልባው፣ ኩነታት መጋሃጫ ቆላሕታ ክግበረሉ ከምኡ እውን ቀረብ መሳርሒታት ሕርሻ ክማላእ ዝብል ርእይቶታት ኣቕሪቦም። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ምለዛናይ ብተበግሶን ተሳትፎን ኮም ሓዳስ ቤት ትምህርቲ ትህነጽ ኣላ። እታ ቤት ትምህርቲ ምስ ተዛዘመት፣ ነቲ ብሰንኪ ራሕቂ ኣብ ተምሃሮ ክጋጥም ዝጸንሐ ምቁራጽን ኣብ መባእታን ማእከላይን ደረጃ ቤት ትምህርቲ ዕርዲ ዝጸንሐ ጸቕጥን ክተቃልል ትጽቢት ይግበር። ኣመሓዳሪ ምምሕዳር ከባቢ ምለዛናይ ሃለቃ ወልደኣብ በረኸተኣብ ኣብ ዝሃቦ ሓበሬታ፣ ኣብ ምምሕዳር ከባቢኦም ናይ መባእታን ማእከላይን ደረጃ ኣገልግሎት እትህብ ቤት ትምህርቲ እኳ እንተላ፣ ናብ ካልኣይ ደረጃ ዝሰግሩ ተምሃሮ ናብ ዓዲ ንኣምን መቐርካን ክጓዓዙ ይግደዱ ብምህላዎም፣ ቀንዲ ዕላማ ናይቲ ተበግሶ ደቆም ኣብ ማእከል ዓዶም ዝመሃሩሉ ባይታ ንምጥጣሕ ከም ዝኾነ ገሊጹ። ኣቐዲሙ ብተመሳሳሊ ህዝባዊ ተሳትፎ፣ ሕጽረታት ኣገልግሎታት ጥዕና፣ ጽሩይ ዝስተ ማይን ካልእን ፍታሕ ከም ዝረኸበ እቲ ሓበሬታ ብተወሳኺ ኣፍሊጡ። ርእሰ መምህር መባእታን ማእከላይን ቤት ትምህርቲ ዕርዲ መምህር መርሃዊ ገብረኪዳን ብወገኑ፣ ካብ ቅድመ ትምህርቲ ክሳብ ማእከላይ ደረጃ ልዕሊ 800 ተምሃሮ ከም ዘለውን ጽበት መምሃሪ ክፍልታት ከም ዘሎን ብምጥቃስ፣ ብነበርቲ ንዝተወስደ ተበግሶ ንምዕዋት ደገፍ ዝምልከቶም ኣካላት ክሕይል ኣተሓሳሲቡ። ሃማመተኤ ዞባ ማእከል ብማሕበራዊ ስነ ፍልጠት ዘሰልጠኖም 2329 ደቂ ኣንስትዮ ዝርከብዎም ልዕሊ 3744 ተምሃሮ ማእከላይን ካልኣይን ደረጃ ብ8 ሰነ ተመሪቖም። ኣብቲ ስነ ስርዓት ዕላማ እቲ ምስ ናይ ስራሕ መሻርኽቲ ብምውሃድ ዝተወደበ ስልጠና ባህላዊ፣ ቁጠባዊ፣ ታሪኻውን ማሕበራውን ንቕሓት መንእሰያት ብምብራኽ ተረኦምን ኣበርክቶኦምን ንምዕዛዝ ምዃኑ ተሓቢሩ። እቲ ስልጠና ሃገርን ሃገራውነትን፣ መንእሰያትን ሃገራዊ ኣገልግሎትን፣ ኣዕኑድ ሃገራዊ ቻርተር፣ ቴክኖሎጂ ሓበሬታ፣ ትርጉም ስነ ሓሳብ፣ ኣምራት ፖለቲካን ፍልስፍና ሃይማኖትን ከምኡውን ታሪኽ ሃማመተኤ ዘጠቓለለ እዩ ነይሩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ሰልጠንቲ ቀሲሞሞ ብዘለዉ ስልጠና ኣብ መዛንኦም ጸላዊ ተራ ክህልዎም ብምልባው፣ ተመሳሳሊ ስልጠናታት ከም ዝቕጽል ገሊጹ። ኣብቲ ዕለት ንሰልጠንቲ ወረቐት ምስክር፣ ንዕዉታት ድማ ሽልማት ተዓዲሉ። ብኻልእ ወገን፣ ኣባላት ሃገራዊ ማሕበር ዲዛይነራት ኤርትራ ብምኽንያት 20 ሰነ መዓልቲ ሰማእታት ኤርትራ፣ ትሕዝቶ ሃገራዊ ኣገልግሎት ባንክ ደም ንምስሳን ብ8 ሰነ 29 ክረጺት ደም ለጊሶም። ኣቦ ወንበር ማሕበር ኣቶ ኣብርሃም ሱልጣን ንኤሪና ኣብ ዝሃቦ ሓበሬታ፣ ብዝትካእ ደም ዘይዝትካእ ህይወት ንምድሓን ነቲ ተበግሶ ከም ዝወሰዱ ብምጥቃስ፣ ካልኦት ኣካላትን ማሕበራትን ተመሳሳሊ መደባት ክሰርዑ ተላብዩ። ጨንፈር ሃማደኤ ዞባ ደቡባዊ ቀይሕ ባሕሪ ምስ ጨናፍር ሃብቲ ባሕርን ጥዕናን ብምትሕብባር ኣፍልጦ ኣዴታት ኣብ ምድላውን ኣጠቓቕማን ተወሳኺ መኣዛዊ መግቢ ህጻናት ክብ ከም ዘብል ስልጠና ወዲቡ። እቲ ካብ ኩለን ምምሕዳራት ከባቢ ንኡስ ዞባ ዓሰብ ንዝተዋጽኣ 30 ኣዴታት ብግብርን ክልሰ ሓሳብን ንሰለስተ ኣዋርሕ ዝተዋህበ ስልጠና፣ ኣብ ከባቢኤን ብዝርከብ ዓሳ፣ ጥረታት፣ ኣሕምልትን ፍረታትን ተወሳኺ መኣዛዊ መግቢ ከዳልዋ ከም ዝኽእላ ኣገባባት ዘተኮረ እዩ። ኣብቲ ስነ ስርዓት መመረቕታ ሓላፊት ጨንፈር ሃማደኤ ወይዘሮ ሳዕድያ ኢብራሂም ኣብ ዘስምዐቶ ቃል፣ እቲ ዕላማ ግቡእ ዕቤት ህጻናትን ቆልዑን ንምርግጋጽ ከም ዝኾነ ብምጥቃስ፣ ዕሹግ ዓይነታት መግቢ ከወግዳ ተላብያ። ብኻልእ ወገን፣ ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ጨንፈር ደቡባዊ ቀይሕ ባሕሪ ንጽግምቲ ኣደ ዋጋ 21,000 ናቕፋ ሰለስተ ዝእግራ ዓረብያ ደገፍ ከም ዝገበረ ወኪል ኤሪና ሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ባይቶ ጸጥታ ሕቡራት ሃገራት ኣብ ወሽመጥ ቓዛ ምቁራጽ ተኹሲ ክትግበር ብኣሜሪካ ንዝቐረበ እማመ ትማሊ 10 ሰነ ብዓብላሊ ድምጺ ብምጽዳቕ ውሳኔ ኣሕሊፉ። እቲ 14 ኣባል ሃገራት ዝደገፍኦ፣ ሩስያ ግን ዘላቒ ፍታሕ ከምጽእ እምንቶ ከም ዘይብላ ብምግላጽ ድምጻ ዝዓቀበትሉ ውሳኔ ባይቶ ጸጥታ፣ ኩሎም ወገናት ነቲ ሰለስተ መድረኻት ዝሓዘ እማመ ብቕልጡፍን ብዘይ ቅድመ ኩነትን ከተግብሩ ዘገድድ እዩ። ኣብ ውሽጢ ሽዱሽተ ሳምንታት ኣብ ዝፍጸም ቀዳማይ መድረኽ ናይቲ እማመ፣ ኣጠቓላልን ህጹጽን ምቁራጽ ተኹሲ ክትግበር፣ ሰራዊት እስራኤል ካብ ህዝቢ ብብዝሒ ዝርከቦ ከባቢታት ወሽመጥ ቓዛ ክስሕብ፣ ዝተመዛበለ ህዝቢ ናብ ቤቱን ከባቢኡን ክምለስ፣ ሰብኣዊ ረድኤት ብዘይ ዕንቅፋት ክኣቱን ናብ ኩሉ ክፋላት ወሽመጥ ክባጻሕን፣ ጅሆ ዝተታሕዙ ኣረጋውያን፣ ቆልዑ፣ ኣንስትን ቁሱላትን እስራኤላውያን ክልቀቑ፣ ከምኡውን ኣማኢት ፍልስጤማውያን እሱራት ክፍትሑ ዝብል ነጥብታት ይርከቦ። ኣብ ካልኣይ መድረኽ ድማ ባይቶ ጸጥታ ዘላቒ ምቁራጽ ተኹሲ ክትግበር፣ ኣምሳያኡ ድማ ኩሎም ተሪፎም ዘለዉ ጅሆታት ክልቀቑ፣ ከምኡ እውን እስራኤል ሰራዊታ ካብቲ ወሽመጥ ጠቕሊላ ክትስሕብ ወሲኑ ኣሎ። ኣብ ሳልሳይ መድረኽ ዳግመ ህንጸት ወሽመጥ ቓዛ ክጅመርን ናይ ዝተቐትሉ ጅሆታት ሬሳታት ንእስራኤል ክርከብ እዩ። ባይቶ ጸጥታ ብተወሳኺ ንመስርሕ ትግባረ ቀዳማይ መድረኽ ናይቲ እማመ ዝግበር ዝርርብ ልዕሊ ሽዱሽተ ሳምንታት ምስ ዝወስድ፣ ምቁራጽ ተኹሲ ክሳብቲ ዝርርብ ዝዛዘም ብዘላቕነት ክቕጽል እዩ ወሲኑ ዘሎ። መንግስቲ ኣሜሪካ ኣብ ምዕራብ ኣፍሪቃዊት ሃገር ኒጀር ኣስፊርዎ ዝጸንሐ ሰራዊትን ወታደራዊ ንዋትን ናይ ምውጻእ መስርሕ ከም ዝጀመረ ተጋዊሑ። ዛጊት ኣስታት 270 ኣባላት ሰራዊትን ሓያሎ ወታደራዊ ንዋትን ካብቲ ኣብ ከተማ ኒያሚ ዝተደኮነ መዓስከር ከም ዝወጹ ሰብ መዚ ኣሜሪካ ሓቢሮም። ብዝተበጽሐ ስምምዕ መሰረት፣ ኣሜሪካ ኣብ ኒጀር ኣዋፊራቶ ዝጸንሐት ኣስታት 1000 ሰራዊት ክሳብ 15 መስከረም ጠቕሊላ ከተውጽኦ እያ። እዚ ከምዚ ኢሉ እንከሎ፣ መንግስቲ ኒጀር ኣብቲ ኣሜሪካ ክትግልገለሉ ዝጸንሐት መዓስከር ኣባላት ሰራዊት ሩስያ ክሰፍሩ ምስ ሩስያ ኣብ ስምምዕ ከም ዝበጽሐ ይፍለጥ። ኒጀር ማእከል ናይቲ ኣሜሪካ ኣብ ዞባ ምዕራብ ኣፍሪቃ ዕብለላኣ ንምርግጋጽ እተካይዶ ንጥፈታት ኮይና ምጽንሓ እዩ ዝሕበር። ኣብ ኒጀር ስልጣን ሒዙ ዘሎ ወታደራዊ ጉጅለ ኣቐዲሙ ሰራዊት ፈረንሳ ክወጽእ ምእዛዙ ዝፍለጥ እዩ። መንግስቲ ኒጀር ግዳማዊ ምትእትታው ቀንዲ ጠንቂ ሽበራን ንሱ ዝፈጥሮ ማሕበረ ቁጠባዊ ሽግራትን ከም ዝኾነ እዩ ዝገልጽ። ሩስያን ህዝባዊት ሪፓብሊክ ቻይናን ኩሉ መዳያዊ ዝምድና ንምድንፋዕ ናይ ዝኸተምኦ ስምምዓት ትግባረ ንምቅልጣፍ ይሰርሓ ከም ዘለዋ ኣፍሊጠን። ክልቲኤን ሃገራት ነዚ ዝገለጻ ሚኒስትራት ጉዳያት ወጻኢ ሰርጌይ ላቭሮቭን ዋንግ ዩን ጎኒ ጎኒ እቲ ትማሊ 10 ሰነ ኣብ ሩስያዊት ከተማ ኒዥኒ ኖቭጎሮድ ዝተኻየደ ኣኼባ ሚኒስትራት ጉዳያት ወጻኢ ብሪክስ ኣብ ዝገበርዎ ርክብ እዩ። ክልቲኦም ላዕለዎት ዲፕሎማሰኛታት ኣብ ርክቦም፣ ገስጋስ ትግባረ ናይቲ ኣቐዲሙ ዝተበጽሐ ቁጠባውን ዲፕሎማስያውን ስምምዓት ብምግምጋም፣ ንምቅልጣፉ ክውሰድ ኣብ ዘለዎ ስጉምትታት ዘትዮም። ፕሬዚደንት ሩስያ ቭላድሚር ፑቲን ብ7 ሰነ ኣብ ከተማ ሴንት ፒተርስበርግ ኣብ ዝተቓንዐ ኣህጉራዊ ቁጠባዊ ዋዕላ ኣብ ኣስምዖ መደረ፣ ሃገሩ ምስ ኣባል ሃገራት ብሪክስ ኣብ እተካይዶ ንግዳዊ ልውውጥ ተጠቃምነት ዘቤታዊ ባጤራ ንምዕባይ ክትሰርሕ ከም ዘላ ገሊጹ። ቻይናን ሩስያን ዘካየድኦ ንግዳዊ ልውውጥ ብዘቤታዊ ባጤረአን ካብ ዝገብርኦ ንግዳዊ ዝምድነን ዝያዳ ከም ዝደልደለ እዩ ዝሕበር። መንግስቲ ቱርኪ ንኣሜሪካዊ ትካል ማሕበራዊ መራኸቢታት ጉግል ብምጥሓስ ሕግታት ንግዳዊ ውድድር ብምኽሳስ ናይ 15 ሚልዮን ዶላር መቕጻዕቲ በይኑሉ። መንግስቲ ቱርኪ፣ ጉግል ንዘቤታውያን ናይ መናደዪ ሓበሬታ ትካላት ንምዕብላልን ንዕዳጋታት ሃገር ንምብሓትን ክነጥፍ ምጽንሑ ብምኽሳስ እዩ ነቲ መቕጻዕቲ በይኑ ዘሎ። ኣቐዲሙ እውን መንግስቲ ቱርኪ ኣብ ልዕሊ ንፌስቡክን ንኢንስታግራምን ዝውንን ሜታ ብተመሳሳሊ ክሲ መቕጻዕቲ ከም ዝበየነሉ ጸብጻባት ይሕብሩ። ትካላት ማሕበራዊ መራኸቢታት ኣሜሪካ ኣብ ኤውሮጳን ሃገራት ኤስያን ብምጥሓስ ንሕግታት ንግዳዊ ውድድር፣ ውልቃዊ ሓበሬታን ካልእን ከቢድ መቕጻዕቲ ክብየነለን ምጽንሑ ዝጠቐሱ ጸብጻባት፣ እቲ መቕጻዕቲ ግን ምስ ዘኻዕብቶ ኣታዊታት ክነጻጸር እንከሎ ኣዝዩ ውሑድ ምዃኑ ይገልጹ። ትካላት ማሕበራዊ መራኸቢታት ኣሜሪካ መሳርሒ ትካላት ስለላን ምጽንጻንን ናይታ ሃገር ኮይነን ከም ዘገልግላ ብዝቐርበለን ክሲ ኣብ ዝተፈላለያ ሃገራት እጉዳት እየን። ብሰንኪ እገዳታት ምምሕዳር ዋሽንግተን፣ ቁጽሪ ኣሜሪካውያንን ኤውሮጳውያንን በጻሕቲ ብልዑል መጠን ብምንቁልቋሉ ንዝተሃስየ ጽላት ቱሪዝም ንምብርባር፣ መንግስቲ ኪዩባ ካብ ሩስያን ቻይናን ዝመጹ በጻሕቲ ንምስሓብ ዝተፈላለየ ስጉምትታት ይወስድ ከም ዘሎ ተሓቢሩ። ኣብ መጀመርታ ሰለስተ ኣዋርሕ ናይዚ ዓመት ልዕሊ 66,000 ሩስያውያን ናብ ኪዩባ ከም ዝበጽሑ ዝጠቐሱ ሰብ መዚ ኪዩባ፣ ቻይናውያን በጻሕቲ ንምስሓብ እውን ይስራሕ ከም ዘሎ ኣረዲኦም። ከም ኣካል ናይዚ፣ ኪዩባ ንቻይናውያን በጻሕቲ ትሓቶ ዝነበረት ናይ ቪዛ ቅጥዕታት ከተወንዝፎ እንከላ፣ ሩስያውያን በጻሕቲ ብባጤራ ሩበል ክኸፍሉ ኣፍቂዳ ኣላ። ብተወሳኺ፣ ካብን ናብን ከተማታት ሩስያን ቻይናን ናብ ኪዩባ ቀጥታዊ በረራታት ተጀሚሩ ከም ዘሎ እዩ ዝግለጽ። ኣብዚ ዓመት፣ ኣስታት 2.7 ሚልዮን በጻሕቲ ኣብ ኪዩባ ዑደት ከካይዱ ትጽቢት ከም ዝግበር ጸብጻባት ጽላት ቱሪዝም እታ ሃገር የነጽሩ። ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ናቕፋ ምስ ሰራሕተኛታት ትካላት መንግስቲ ርክብ ኣካይዳ። ኣመሓዳሪ ዞባ ጋሽ ባርካ ኣብ ምድንፋዕ ንግዳዊ ክረምታዊ ሕርሻን መዓላ መሬትን ኣብ ዘተኮረ ርክብ ኣብ ጎልጅ ኣካይዱ። ኣብ ምምሕዳር ከባቢ ምለዛንያ ብተሳትፎ ኮም ሓዳስ ቤት ትምህርቲ ትህነጽ ኣላ። ባይቶ ጸጥታ ሕቡራት ሃገራት ኣብ ወሽመጥ ቃዛ ምቁራጽ ተኹሲ ክትግበር ውሳኔ ኣሕሊፉ። ኣሜሪካ ኣብ ምዕራብ ኣፍሪቃዊት ሃገር ኒጀር ኣዋሲፍራቶ ዝጸንሐት ሰራዊት ክተውጽእ ጀሚራ። ሩስያን ህዝባዊት ሪፓብሊክ ቻይናን መስርሕ ትግባር ዝኸተምኦ ስምምዓት ንምቅልጣፍ ይሰርሓ ከም ዘለዋ ኣፍሊጠን። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገነይ ብሩኽ መዓልቲ።